ሰላም ክቡራት ተኸታተልቲ፣ ንሎሚ 29 ሕዳር 2022 ኣብ ዝተዳለወ ዜናታት፣ ኣብ ኤርትራ ጀርመናውያን ሓካይም ሕክምናዊ ሓገዛት ይገብሩ ምህላዎም ምግላጹ፣ ኣብ ትግራይ ብዛዕባ ክኣቱ ጀሚሩ ዘሎ ሰብኣዊ ሓገዛት ብዝምልከት ዝወፀ ሓበሬታ፣ ቻይና ንፌደራል ፖሊስ ኢትዮጵያ ሓገዝ ምሃባ ምግላጻ፣ ሃገረ ኮሞሮስ ናይ ቅድም ፕሬዚደንታ ንሕልፈት ምፍራዳን፣ ጋና ንነዳዲ ብወርቂ ክትገዝእ ወሲና ምህላዋ ምግላጻን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ቻይና ንፖሊስ ፌደራል ኢትዮጵያ ሓሙሽተ ናይ ሓለዋ ፖሊስ መካይን፣ ሓንቲ ጢት ዘይኣተዋ መኪና፣ ከምኡ ድማ ልዕሊ 600,000 ዶላር ኣሜሪካ ዝዋግኡ ናይ መራኸቢታት መሳርሒታት ከም ዝቐረበን፣ እቲ ሓገዝ ብተወሳኺ ዲጂታላዊ ፎረንሲክ ላቦራቶሪ መሳርሒታትን ጥረ ገንዘብን ዘጠቓለለ ምዃኑ ተገሊጹ። እቲ ብመንግስቲ ቻይና ንፖሊስ ፌደራል ኢትዮጵያ ዝተቐረበ ሓገዝ፣ ኣምባሳደር ቻይና ኣብ ኢትዮጵያ ዛኦ ዙያን ኣብ ርእሰ ከተማ ኢትዮጵያ ኣዲስ ኣበባ ኣብ ዝርከብ ቀጽሪ ፌደራል ፖሊስ ኢትዮጵያ ንኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ኣረኪቡ። ኣብቲ ስነ ስርዓት ምርኻብ፣ ኮሚሽነር ጀነራል ደመላሽ ኢትዮጵያን ቻይናን ድልዱልን ነዊሕን ጽንሒ ዝምድና ዘለወን ሃገራት ምዃነን ገሊጹ። ንፌደራል ፖሊስ ኢትዮጵያ ብዘድሊ ናይ ቴክኖሎጂ መሳርሒታት ምድጋፍ፣ ኣብ ሃገራዊ ቁጠባዊ ዕብየት፣ ንግዳዊ ንጥፈታት ሓዊሱ ኣብ ወፍርን ድሕነትን ልዑል ተራ ክህልዎ ምዃኑ ተገሊጹ ኣሎ። ካብዚ ሓሊፉ እቲ ተረኺቡ ዘሎ ሓገዝ ነቲ ካብ ናይ ጸጥታ ስግኣት ጥራይ ምዃኑ ሓሊፉ ኣብ ወፍርን ቁጠባዊ ዕብየትን ክሳራ ዘስዕብ ግብረ ሽበራን ናይ ስግረ ዶብ ገበናትን ኣብ ምክልኻል ክሕግዝ ምዃኑ እምነት ከም ዘለዎ እቲ ኮሚሽነር ናይ ፌደራል ፖሊስ ኢትዮጵያ ሓቢሩ። ኣምባሳደር ቻይና ዙይዋን ብወገኑ ዝምድና ክልቲአን ሃገራት ንነዊሕ እዋን ጸንሐ ምዃኑ ብምጥቃስ፣ መንግስቲ ቻይና ብፌደራል ፖሊስ ኢትዮጵያ ዝካየድ ዘሎ ትካላዊ ለውጢ ንምድጋፍ ዝገብሮ ዘሎ ጻዕሪ ዝያዳ ንምሕያል ዝተፈላለዩ ቴክኖሎጂካዊ ደገፍ ምሃብ ክቕጽል ምዃኑ ገሊጹ። ኣባላት እቲ ብኣምባሳደር ኢትዮጵያ ዝምራሕ ጉጅለ ልኡኽ ብተወሳኺ ብፌደራል ፖሊስ ኢትዮጵያ ዝካየድ ዘሎ ቴክኖሎጂካዊ ለውጥታት ንምርኣይ ዑደት ከም ዝገበሩ ተገሊጹ። ኣብ ኤርትራ ኣብ ሆስፒታል ሓሊበት ብምትሕብባር እቶም ካብ 1991 ጀሚሮም ናብ ዝተፈላለያ ሃገራት ብምኻድ ብፍላይ ንቆልዑ ሕክምናዊ ሓገዛት ዝገብሩ ኣብ ሃመር ፎረም ዝበሃል ጉጅለ ዝቖሙ ክኢላታት ሕክምና ንግዳያት ቃጸሎ ከምኡ ድማ ብሓደጋ መስበርቲ ንዘጋጠሞምን ተፈጥራዊ ስንክልና ዘለዎምን መጥባሕቲ ይካየድ ከም ዘሎ ተገሊጹ። ብመሰረት ተዘርጊሑ ዘሎ ዜና ድማ እቲ ዝካየድ ዘሎ መጥባሕቲ ብሓዊ ንዝነደዱ፣ ሓደጋ መኪና ንዘጋጠሞምን ተፈጥራዊ ናይ ዓጽምን ጭዋዳታትን ስንክልና ንዘለዎምን ከም ዝሓቁፍ ተገሊጹ ኣሎ። እቲ መጥባሕቲ ብተወሳኺ ኣብ ኢድን እግርን ከጋጥም ካብ ዝኽእል ናይ ዓጽሚ ምግሃጽን ምቑራጽን ንምድሓን እውን ከም ዘጠቓልል ተገሊጹ። ክሳብ ሕጂ ተገይሩ ኣብ ዘሎ መጥባሕትታት ድማ ኣብ ውሽጢ ክልተ ሰሙን መርመራ ካብ ዝተገብረሎም 161 ሕሙማት ነቶም 92 ነዊሕ ሰዓታት ዝወሰደ መጥባሕቲ ከም ዝተኻየደሎም ተገሊጹ። ብመሰረት ኣብ ዕላዊ መርበብ ሓበሬታ እዚ ሃመር ፎረም ዝበሃል ጉጅለ ተጠቒሱ ዘሎ ድማ እቲ ክኢላታት ሕክምና ዝሓቖፈ ጉጅለ ካብ 1997 ናብ ኤርትራ ኣብ ዓመት ክልተ ግዜ እንዳተመላለሰ ዝተፈላለየ ሕክምናዊ ሓገዛት ከም ዝገበረ ክገልጽ እንከሎ፣ ኣብ ሆስፒታል ኦሮታ ኣብ ክፍሊ ወሊድ፣ ኣብ ሆስፒታል ሓሊበት ድማ ኣብ ማእከል ቃጸሎ ወፍሪ ከም ዝገበረ፣ ኣብ 2008 ከኣ 17 ዓራት ዘለዎን ናይ ገዛእ ርእሱ ናይ ስራሕ ክንፍን ዘለዎ ማእከል ቃጸሎ ክኽፈት ከም ዝሓገዘን እዩ ጽሒፉ ዘሎ። ሓሙሽተ ኤርትራውያንን ሓደ ኢትዮጵያውያን ተቐዳደምቲ ብሽክለታ ኣብቲ ዓመታዊ ብትሮፒካላ ኣሚሳ ቦንጎ ኣብ ጥሪ ንዝበለጸ ኣፍሪቃዊ ተቐዳዳማይ ብሽክለታ ንዝወሃብ ሽልማት ተሓጽዮም ካብ ዘለዉ 20 ተቐዳደምቲ ምዃኖም ላ ትሮፒካለ ኣብ ወግዓዊ ናይ ትዊተር ገጹ ኣፍሊጡ። እቶም ነዚ ሽልማት ተሓጽዮም ዘለዉ ኤርትራውያን ተቐዳደምቲ ኣብ 2020 ከምኡ ድማ ኣብ 2021 ነዚ ሽልማት ዝተዓወተሉ ቢንያም ግርማይ፣ ኣብ 2022 ንዙር ሩዋንዳ ዝተዓወተሉን ኣብ ሻምፒዮን ኤርትራ ካልኣይ ኮይኑ ውድድሩ ዝዛዘመን ናትናኤል ተስፋጽዮን፣ ሻምፒዮን ኣፍሪቃ 2022 ሄኖክ ሙሉብርሃን፣ ሻምፒዮን ዙር ሰርቢያ ተቐዳዳማይ ባይክ ኤይድ ዳዊት የማነ፣ ተቐዳዳማይ ኣሜሪካዊት ጋንታ ትሬክ ሰጋፍሬዶ ኣማኑኤል ገብረዝጋብሄርን እዮም። ብተወሳኺ ወላይ በርሀ ዝተባህለ ኢትዮጵያዊ ተቐዳዳማይ ብሽክለታ ሓደ ካብቶም ሕጹያት እዩ። ወላይ በርሀ ምስ ጋንታ EF ኤዱኬሽን ኒፖ ዲቨሎፕመንት ቲም ዝጻወት ኮይኑ፣ ኣብ 2022 ን37 መዓልታት ብምውድዳር ኣብ UCI 18 ነጥቢ ከመዝግብ ዝኸኣለ ተቐዳዳማይ እዩ። እቶም ካልኦት ነዚ ሽልማት ተሓጽዮም ዘለዉ ኣፍሪቃውያን ተቐዳደምቲ ድማ ኣሽራፍ ኢድሶጉመይ ካብ ሞሮኮ፣ ፓውል ዶሞት ቡርኪና ፋሶ፣ በዳዶ ዩሱፍ ካብ ሞሮኮ፣ ጉስታፍ ባሶን ካብ ደቡብ ኣፍሪቃ፣ እስላም መንሱር ካብ ኣልጀርያ፣ ዓብዱራሕማን መንሱሪ ካብ ኣልጀርያ፣ ነስረዲን ማታጎ ካብ ሞሮኮ፣ ያሲን ሓምዛ ካብ ኣልጀርያ፣ ሉዊስ ሜንቴጀስ ካብ ደቡብ ኣፍሪቃ፣ ዳሪ ሊምሰይ ካብ ደቡብ ኣፍሪቃ፣ መጎሻ ሞሶስ ካብ ሩዋንዳ፣ ኣርቱስ ተላ ካብ ካሜሮን፣ ሰሎሞን ትራኦረ ካብ ኣይቨሪ ኮስትን እዮም። እቲ 2.1 መዐቀኒ ዘለዎ ዓመታዊ ኣብ ጋቦን ዝካየድ ውድድር ትሮፒካለ ኣሚሳ ቦንጎ ንዝሓለፈ ክልተ ዓመት ብሰንኪ ለበዳ ኮሮና ተቋሪጹ ድሕሪ ምጽናሕ ብምጽናሕ ካብ 23 ክሳብ 29 ጥሪ 2023 ንመበል 16 ግዜኡ ክካየድ ምዃኑ ተፈሊጡ ኣሎ። ኣብ ወርሒ ጥሪ ከኣ ኣብ ኤውሮጳ ቅድድማት ብሽክለታ ስለ ዘይካየድ ዓበይቲ ተጻወትቲ ዓለምና ኣብ ውድድር ትሮፒካል ኣሚሳ ቦንጎ ክወዳደሩ ልዑል ትጽቢታት እዩ ተገይሩ ዘሎ። ኣብ ደቡብ ኣፍሪቃን ኣብ ኬንያን ኣብ መንጎ መንግስቲ ፈደራልን ትግራይን ስምምዕ ሰላም ድሕሪ ምኽታሙ ናብ ክልል ትግራይ ክኣቱ ዝጸንሐ ሰብኣዊ ሓገዛት እናዓበየ ክመጽእ ምጽንሑ ክግለጽ ዝጸንሐ ኮይኑ፣ ሰብ መዚ ትግራይ ግና ማዕረ እቲ ዝድለ ሓገዝ ብዝሒ ተጸባዪ እውን ኣመና ዓብዪ ብምጽንሑ እቲ ዝኣቱ ዘሎ መጠንን ኣብ ባይታ ዘሎ ክውንነትን ዘቀራርብ ኣይኮነን ክብሉ ገሊጾም። ሓላፊ ቤት ጽሕፈት ሕርሻን ልምዓትን ገጠርን ክልል ትግራይ ዶክተር ኣትንኩት መዝገቡ ኣብ ዝሃቦ ሓበሬታ፣ ናብ ትግራይ ብኣርባዕተ መንገድታት ሓገዝ ክኣትዉ ምጅማሮም ተስፋ ዝህቡ ምዃኖም ድሕሪ ምጥቃስ፣ ስምምዕ ሰላም ካብ ዝፍጸም ልዕሊ 36,000 ኩንታል ሓገዝ መግቢ ናብ ትግራይ ከም ዝኣተወ ክገልጽ እንከሎ፣ ኣብቲ ክልል ምስ ዘሎ ናይ ሰብኣዊ ሓገዛት ድሌታት ግና እቲ ዝኣተወ ክነጻጸር እንከሎ ኣመና ትሑት እዩ ክብል ገሊጹ። ኣብቲ ክልል ኣብዚ እዋን ልዕሊ 1 ሚልዮን ኩንታል ህጹጽ ሓገዝ መግቢ ከም ዘድሊ እዩ እዚ በዓል ስልጣን ተዛሪቡ ዘሎ። ምክትል ፕሬዚደንት ሃገረ ጋና መሓመድ ባሞዊያ መንግስቱ ነዳዲ ዘይቲ ካብ ደገ ንምሽማት ኣብ ክንዲ ዶላር ኣሜሪካ ወርቂ ክጥቀም ይዳሎ ከም ዘሎ ኣፍሊጡ። እቲ መደብ ነቲ እናንቆልቆለ ዝመጽእ ዘሎ ብማእከላይ ባንኪ ናይታ ሃገር ዝውነን ቅሙጥ መጠን ናይ ወጻኢ ሸርፊ ንምድሓን ዝዓለመ ምዃኑ እውን እቲ በዓል ስልጣን ኣብ መግለጺኡ ወሲኹ ሓቢሩ። ብመሰረት ወግዓውያን ጸብጻባት፣ እታ ምዕራብ ኣፍሪቃዊት ሃገር ኣብ መወዳእታ 2021 ዝነበራ ጠቕላላ መጠን ቅሙጥ ናይ ወጻኢ ሸርፊ 9.7 ቢልዮን ዶላር ዝነበረ ኮይኑ፣ ኣብ መወዳእታ መስከረም 2022 ድማ እቲ መጠን ናብ 6.6 ቢልዮን ዶላር ከም ዝወረደ እዩ ዝግለጽ። እዚ ሕጂ ተሪፉ ዘሎ ቅሙጥ ናይ ወጻኢ ሸርፊ ከኣ ንሰለስተ ወርሒ ዘድልያ ኣቑሑትን ኣገልግሎታትን ካብ ደገ ናይ ምግዛእ ጥራይ ዘኽእላ ብምዃኑ፣ መንግስቲ ጋና ነዚ ሓድሽ ስጉምቲ ክወስድ ተገዲዱ ምህላዉ ጸብጻባት ገሊጾም ኣለዉ። ብመሰረት መግለጺ ምክትል ፕሬዚደንት እታ ሃገር፣ መንግስቲ ናይታ ሃገር ነዚ ነዳዲ ብወርቂ ናይ ምሽማት መደብ ኣብ ዝመጽእ ቀዳማይ ርብዒ ዓመት 2023 ከተግብሮ ትጽቢታት ከም ዘሎ ገሊጹ። እቲ መደብ ብተወሳኺ ነቲ ብሰንኪ ምንቁልቋል ክብሪ ባጤራ ናይታ ሃገር ተኸሲቱ ዘሎ ቁጠባዊ ዝቕባበ ኣብ ምምካት እውን ኣገዳሲ ተራ ክህልዎ ምዃኑ ይግለጽ ኣሎ። ሰበ ስልጣን መንግስቲ ጋና ከም ዝሕብርዎ፣ ክብሪ ባጤራ ናይታ ሃገር ኣብዚ ዓመት ጥራይ ብልዕሊ 50 ሚእታዊት ነክዩ ኣሎ። ጋና ዋላ እኳ ነዳዲ እተፍሪ ሃገር እንተኾነት፣ ከም ናፍታን ባህርያዊ ጋዝን ዝኣመሰሉ ንጸዓት ዘገልግሉ ቀረባት ግን ካብ ደገ ሸሚታ እያ እተእቱ። እቲ ምኽንያት ከኣ እታ ዘላታ እንኮ ትካል መጻረይ ነዳዲ ኣብ 2017 ብዘጋጠመ ሓደጋ ነታጒ ስርሓ ደው ኣቢላ ብምህላዋ ከም ዝኾነ እዩ ዝግለጽ። ቤት ፍርዲ ናይታ ኣብ ገማግም ባሕሪ ምብራቕ ኣፍሪቃ እትርከብ ደሴታዊት ሃገረ ኮሞሮስ ንፕሬዚደንት ናይታ ሃገር ዝነበረ ኣሕመድ ዓብደላ ሳምቢ ንሕልፈት ክእሰር ከም ዝፈረደቶ ተገሊጹ። መራሒ እታ ደሴታዊት ሃገር ዝነበረ ኣሕመድ ዓብደላ ሳምቢ ኣብ ስልጣን ኣብ ዝነበረሉ እዋን ንሃገር ኣልቦ ዝኾኑ ሰባት ፓስፖርት ብምሃብን ሚልዮናት ዶላራት ብምጥፍፋእን እዩ ተኸሲሱ። ብመሰረት ካብታ ሃገር ዝተዘርግሐ ዜና፣ እቲ ካብ 2006 ክሳብ 2011 ንኮሞሮስ መሪሕዋ ዝነበረ ወዲ 64 ዓመት ፕሬዚደንት፣ ኣብታ ሃገር ንዝነበሩ ሃገር ኣልቦ ስደተኛታት ፓስፖርትታት ሸይጥሎም፣ ከምኡ ድማ ካብ ሃገራዊ ካዝናታት እታ ሃገር ሚልዮናት ዶላራት ሰሪቑ ዝብል ክሲ ቀሪቡሉ ዘሎ። ዝውንኖ ንብረትን ገንዘብን ዘበለ እውን ብምሉእ ተሃጊሩ ኣብ ጥቕሚ ህዝቢ ክውዕል ምዃኑ እቲ ቤት ፍርዲ ውሳነ የሕሊፉ ኣሎ። ምስ ሕጂ ኣብ ስልጣን ዘሎ ፕሬዚደንት ኮሞሮስ ከቢድ ምትህልላኽ ከም ዝነበሮ ዝንገረሉ ኣሕመድ ዓብደላ ሳምቢ፣ ዝሓለፈ ኣርባዕተ ዓመታት እውን ኣብ ቤት ማእሰርቲ የሕሊፍዎ ጸኒሑ። ንሱ መንግስቲ ኮሞሮስ ኣብ ሃገሩ ንዝነበሩ ሃገር ኣልቦ ስደተኛታት ፓስፖርት ብኽቡር ዋጋ ክሸጠሎም ዝኽእል ሕጊ ኣብ 2008 ከም ዘተኣታተወ እዩ ዝንገረሉ። ብ1975 ካብ ፈረንሳ ናጽነታ ዝረኸበት ኮሞሮስ፣ ካብቶም ኣብታ ሃገር ዝተኻየዱ 20 ዕልዋ መንግስታት ኣርባዕተ ዕዉታት ዝኾኑላ ኮይኖም፣ እታ ሃገር ከኣ ሓንቲ ካብተን ልዑል መጠነ ብልሽውና ዘለወን ሃገራት ምዃነን እዩ ዝግለጽ። እዚ ሕጂ ንሕልፈት ክእሰር ተወሲኑ ዘሎ ወዲ 64 ዓመት ፕሬዚደንት ነበር ግን፣ እቲ ፍርዲ ርትዓዊ ኣይኮነን ክብል ተቓዊምዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።